هاجروا من الناس إذا كل نجاري معنا هاجروا من الناس أما أدنى إخوان هاجروا زمان هاجروا مقابلات هذا هاجرنا حاجة كل هاجروا من الناس هذا أكتب هاجروا ربحة يهو إذا كنت ربحتي يعني ما كان زمانه هاجروا زندناها تباهيهم وشيء إرترا بهلو عقيبو هاجراوي مننتو كدم انت زي كالنيرو إرترا بمنصر زغطما وليتن كبيت تصابون كم هاجر أنبي مسرارتن كم هزبن هاجرن كنهلون عبد درجاتي كنبصحن زبقعنا زعبي رقح امبار እቲ ሃገራዊ ባህልና በመዕቃብ ሓበራዊ ባህግን ስኒትን ዝፈጠረ ረቂቕ ሓይልዩ ሃገራዊ መንነት ንማሕበረ ስነ ኣእምሮ ናይ ሓደ ህዝቢ ዝገልጽ ኣዝዩ ረቂቕ ማለት እዩ ንስለ ጂኦፖለቲካዊ ረብሓ ዓበይቲ ሓይልታት ከም ሃገርን ህዝብን ካብ ካርታ ዓለም ክንሕክኽ ተፈሪዱ ዝነበረ ህዝቢ ኤርትራ ብዛዕባ ውዲት እዚ ክስነፍ ዘይከኣለሉ ቀንዲ ምኽንያት ባህሊ ገዛእቲ ከይረዓመ ባህላዊ ርሻታቱ ክብርታቱን ቋንቋታቱን ክዕቅብ ስለ ዝኽኣለ እዩ ኣብ እዋን ሓርነታዊ ቐልሲ መሪሕ ውድብ ህዝባዊ ግንባር ኣብ ባህላዊ ብዙሕነት ሕብረተሰብ ኤርትራ ዝሰረተ ሓደን ስሙርን ሃገራዊ ባህሊ ክዕንብብ ምኽኣሉ ተሪር ሃገራዊ ሓድነት ብምፍጣር ንቓልሲ ናጽነት ብርቱዕ ፀዓት ኮይንዎ እዩ ዓወትና ሓፋሽ ንሓባር ቋንቋናትና ንሓባር ቋንቋናትና ኣብ ጽቡቕ ግዜ ንዓንብብ ኣብ ሕማቕ ግዜ ከዓ ንዓንብብ ኣብ ጽቡቕ ኣብ ሕማቕ ሓደ ተወጊኡ ክስዋዕ ምዃኑ ዝፈልጥ ምሳይ ነቶም ምስ ዘሎ ሓንቲ ነገር ጥራሕ ነጊሮም ዝኸይድ ዓዋትና ሓፋሽ ይስራሕ ዘሎ እዚ ባህሊ ኣፍሪካዊ ግንባር ከም ቋንቋ ሰብ ክገብር ጽቡቕ ኣብ ቤት ማእሰርቲ ዝኣተወ ኣባል ሓፋሽ ዝባል ከሚና ወሲዱ ዓዋትና ሓፋሽ እዩ ተኸይድ ካብ ሚኒስቴር ገርነትኦም ካልኦት ትነግር እዚ እቲ ታሪክ ናትና እዩ ናትና ፍሉይ ቋንቋ እዩ ናትና ፍሉይ መንነት እዩ ባህርና ህዝብና እዩ መሰረት ህላወ ጥራይ ዘይኮነ ውሓስ ቀጻልነትን ምዕባለን ሕብረተሰብ እውን እንተኾነ ባህሊ እዩ ባህሊ ብዘይካ ምድማቕ መንነት ሓባራዊ ራእይን ባህግን ኣብ ምፍጣርን ምዕባልን በዚ መንገዲ እዚ ድማ ምዕቡል ኣተሓሳስባ ኣብ ምህናፅ ካብ ኩሎም ጸጋታት ሃገር እቲ ዝዓበየ ግደ ዝፃወት እዩ ክንዲ ዝኾነ ሕብረተሰብ ቀጻልነቱን ምዕባሊኡን ከውሕስ እንተኾይኑ ተካእቲ ቆልዑ ክወልድ ጥራይ ዘይኮነ ባህሉን ክብርታቱን ብዝግባእ ክዕጥቆም ልዕሊ ኩሉ ድማ ፍቕሪ መበቆልን መንነታዊ ሓበንን ከም ዝህልዎም ገይሩ ከዕብዮም የድሊ ሃገራዊ መንነት ንማሕበረሰብና ኣእምሮ ኩነት ናይ ሓደ ህዝቢ እኩል ዝገልጽ ኮይኑ ኣብቶም ቀሲሎም ንምውዳቕ ብምትሳእ ኣብ ግዜ ዝመፁ ክልተ ዓበይቲ ረቑሒታት ወይ ከዓ ክብርታት ዝምርኮስ ንሳቶም ሃገራዊ ጠባይ ወይ ባህሪ ካልኣይ ከዓ ሃገራዊ ሞራል ኢና ከዓ ንፅውዖ እዚ ሃገራዊ መንነት ንብሎ ዘለና ብወረቐትና መንነትና ክመፅእ ከለና ክልተ ነገራት ኣለዎ እዩ ዝብሎ ዘሎ ሓደ ሃገራዊ ባህሪ ወይ ጠባይ ካልኣይ ከዓ ሃገራዊ ሞራል ብፍላይ ኣብዚ ዘለናዮ ዘመን ዓውለማ ምኹስኳስ ባህልን መንነትን ኣብ ቆልዑን መንእሰያትን ዝዓበየ ዕማም ሕብረተሰብ ክኸውን ይግባእ ምክንያቱ ዘለናዮ ዘመን ጽልኣት መበቆልን መንነትን ዝሕድር ስደትን ጊላነትን ዘናፍቕ ባህላዊ መርዚ ዝዝርግሓሉ ዘመነ ህውተታን ጥፍሻን እዩ ሓደ እኩብ ህዝቢ ዘሪኦ ጠባይ በዞም ክልተ እዚኦም ከዓ ቆም ኢሉ እቲ ሓደ ጠባይ ወይ ባህሪ ካልኣይ ሃገራዊ ሞራል ንብሎ እዩ ሃገርስ ሞራል ኣለዎ እቲ ሞራል ንሕማቕ ግዜ ዝኾኑ እምበር ኣብ ፅቡቕ ግዜ ብዙሕ ሞራል ኣይተሓትትና ከም ስለ ዝኾነ ሓያል ሃገራዊ ባህርን ሃገራዊ ሞራልን ክኩስኩስ ዝኽእል ህዝቢ ንማዕሪኡ ኣብ ዓለማዊ ስርዓት ፖለቲካ ይኹን ኣብ ኣህጉራዊ መጋባእታት ዝወሃቦ ሚዛን ዝሕዞ ቦታ ዝፃወቶ ተራብ ተዛማዲ ዓብን ፍሉይ ምዃኑ ምግንዛብ የድሊ ሓያል ሃገራዊ ባህሪ ሓያል ሃገራዊ ሞራል ዘለዎ እንድሕር ኮይኑ ዓለም ይዛረበሉ ይፅቡቕ ንሕማቕ ዝወሃቦ ሚዛን ሚዛን ተተዋሂብካ ኣርእስቲ ትኾኑ ኣርእስቲ ትኾኑ ሰብ ክዛረበካ ሚዛን ተለካ ይመታ ተዛረበካ ናይታ ኣብ ከምዚ ዓይነት ኩነት ዓለም እቲ ዝዓበየ ብድሆ ኣብ ምምዕባል ናይ ዝርከቡ ህዝብታት ቁጠባዊ ምዕባለ ምርጋፅ ጥራይ ዘይኮነ ባህልን መንነትን ምዕቃብ እዩ ባህሊ ዘይብሉ ሃገር ሞራል ዘይብሉ ሃገር ተኾይኑ ዛዕቡ ይተሓትት ኢኻ ሚዛን ስለዘይብሉ ዛዕቡ ይተሓትት ኢኻ ዝፃወቶ ስራ ስለዘይብሉ ዝሕዞ ቦታ እውን የብሉ ኣይተዛረብና ዛዕባ ሓደ ሰብ ድሕሪ ኣርእስቲ በዚሖም ኩሉ ግዜ እንታይ ትፈልጡ ኣለኩም እዚ ክልተ እዚ ቀንዲ መበገሲ ምዃኑ እቲ ሞራልን እቲ ባህርያትን መበገሲ ምክንያቱ ሓደ ሕብረተሰብ ብቁጠባ ማዕቢሉ ከብቅዕ ባህሉን መንነቱን ተዳጥፊኡ ህልውንኡን ቀጻልነቱን ውሕስ ክኸውን ኣይኽእልን እዩ ክንዲ ዝኾነ
ባህላዊ ርሻን መንነትን ናይ ምዕቃብ ስራሕ ማዕረ ፖለቲካውን ቁጠባውን ህንጸት ሃገር ልዑል ኣተኩሮ ተዋሂብዎ ክስርሓሉ ዘለዎ እዩ ጸልኣትን ዕሱባቶምን ንፌስቲቫልን ካልእ ሃገራዊ ምትእኻብን ኤርትራውን ዒላማ ዝገብርዎ ብዘይ ምኽንያት ኣይኮነን ክትዓቢ ከለኻ ብሕልፊ ኣብ መንእሰያ ናይ መንነት ጉዳይ ኣብ ግቡኡ ኣተሓሕዛ ጌርካ እንድሕር ደይሒዝካዮ ንዓበይ ይኸዱ ከለዉ ሓደገኛ እዩ ዝኸውን ካብቲ መጀመርያ መረዳእቶኦም መንነቶም ኤሪትራዊ ይኽብሉ ከለዉ ሲ ብኤሪትራዊ መንነቶም ወይ ብብሄር ጥራሕ ወይ ብሃይማኖት ጥራሕ ዓብላሊ ክኸውን ከሎ ከምኡ ዓይነት ኣብ ትሕቲ ሃገራውነት ስለተኣቱ ኣብ ካልእ ሃገራት ኣፍሪቃ ንሪኦ ዘለና ፀገም ከምፃልካ ክእል እዩ ከምቲ ዓንተ ዝገለፅካዮ ናይ ሲኤኣር ኹን ዋላ ሳውት ሱዳን ኹን ንሪኦ ኣለና ኣብ ኑዌር ዋላ ዲንካ ዘምፅዎ ዘሎ ኣባና ግን እንዳኸስኮስካዮ እንድሕር ኬድካ ካብ ቆልዑት ከለዉ ምስ ካልኦት ብሄራት እንድሕር ክዋስኡ ርኢኻዮም ካብቲ ዝኾነ ኣዕናው ዝኾነ ትሕቲ ሃገራዊ ስምዒታት ነፃ እንድሕር ኮይኖም መጀመርያ ንህዝቦም እዮም ዝሓልዩ መጀመርያ ንሃገሮም እዮም ዝሓልዩ እዚ ድማ ይንፀባረቕ ተራ ናይ ስድራ ቤት ኣገዳሲ እዚ መንግስቲ ጥራሕ ዝገብሮ ዘሎ ደይኮነሲ ዋላ ብቲ ስድራ ቤት እውን ዋላ ብደገ እውን ኣብ ውሽጢ ዘለና እንታይ ዓይነት ትምህርቲ ኢኻ ትምህሮ ሰምታይ ገገሊኡ ረቋሒታት ከይተፈለጠካ ይፀልወካ ግን ካብቲ ሃዋህው እዩ እቲ ውልቀ ሰብ እቲ መንእሰይ ዝሕዞ ኣብነት ኣብ ኣርባዓታት ኣብ ገለ ሕጂ መፅናዕቲ ነይሩ ሓደ ኬነት ክላርክ ዝበሃል ጸሊም ኣሜሪካዊ ሳይኮሎጂስት እዩ ጸለምቲ ጻዕዳ ክኾኑ ደልዮም ነው ናእሽቱ እኳ እዩ ከምዚ ወዲ 2 ዓመት መፂኡ ነደይሲ ስለምንታይ ጸሊም ኮይነ ኣነ ኢሉ ይቋይቋ ሕጂ ሰኪፍዎ እዚ ካበይ ምፅይዎ እዚ ሓደ ጻዕዳ ከይዱ ንስኻ ጸሊም ኢኻ ኢሉ ዝፀረፎ ኣይኮነን ዝቆልዓ እዚ ወይ ገለ ኣይኮነን እዚ ገለ ክህሉ ኣለዎ ሳብሊሚናል ኢምፓክት ኣለዎ ብቴሌቪዥን ትርኢ ሰብ ዝዛረቦ ትርኢ ገለ ትርኢ ሕጂ ተሓንጎልካ ብከምኡ እንዳሃነፀ እዩ ዝኸይድ ሕጂ ነዚኣ ክፍትና ኢሉ እንታይ ገይሩ ክልተ ጸለምቲ ክልተ ባምቡላ ምፅኢሱ ሓንቲ ጸላም ሓንቲ ጻዕዳ ነተን ቆልዑት ጸለምቲ እየን ሂብዎን ሕጂ ዝኾነ ኣውንታዊ ዝኾነ ጠባያት ናብታ ጻዕዳ ኣላጊቡና ዝኾነ ኣሉታዊ ዝኾነ ፀባያት ናብታ ጸላም ኣላጊቡና ሕጂ ከምኡ እንዳሓተተ ከሎ ድማ እንታይ ይገብር ነይሩ ይደፋእ ነይሩ ነተን ባምቡላ ቀስ እንዳበለ ሕጂ ተን ቆልዑት ከይተፈለጠን ነታ ጻዕዳ ባምቡላ ክትቀርበን ይደልያ ነታ ጸላም ባምቡላ ግን ከይተፈለጠን ደፋኣ ነይረን ዳርጋ ካብ ጣውላ ወዲቕና ሕጂ እቲ ናይ መንነት ጉዳይ ክንሓስቦ ክንዛረበሉ ከለና ትጭፍጭፎ ገለ ይኩንካ ትሰብኮ ገለ ይኩንካ ካብቲ ኣብ ገዛኻ እንታይ ትዛረብ ከመይ ጌርካ ትዕልል እንታይ ተብል እንታይ ትጸልዎም እዩ ዝብል እኔ መዚኣ መፅናዕቲ እዚኣ ኢንፋክት ቁርብ ወሲኾምላ ካልኦት እንታይ ኢሎም ኣብ 8 ዓመት ምስ በፅሑ ስድሮኦም ንስኻ ጸሊም ኢኻ እምበር ኩርዕ ኢኻ ሓንጎል ኣለካ ከምኣቶም ደሓን ኢኻ ፀገም ይብልካን ኢሎም ዝዓበዩ ተረዲእዎም ዓብዩ ስለዚ ይኮርዕዮም ኣይፍርሖምን እዩ ዛዕባ ሕብሮም ሲ ዝኩርዖም እምበሪ ዘሰክፎም የብለን ኩሉ ሕብሪ ሓደ እዩ ኩሉ ሰብ ሓደ እዩ ዴሞክራሲያዊ ዝኾነ ተሓሳስባ ትድልብ ሕጂ እውን ብከምኡ ዘምፅኦ ዘለኹ ንሕና እውን ኣብቲ ሃገርና ይኹን እቲ ዕላማ እቲ ዕድመ እውን ኣይና እዩ እቲ ባህርያዊ ዝኾነ ተዓባብያ ጉዳያት ኣሎ እንዲ ዘ ናቹራል ዲቨሎፕመንታል ስቴጅ መዓስ እዮም ዝፅለዉ ኣፍሲስካ ሓንጎሎም ከፊትካ ደይኮነ ተዋህቦ ሙሉኡ ንዕኡ ዘተባብዕ ክኸውን ኣለዎ ንሱ ስራሕ እዚ እንተኮይኑ እዩ ድማ እዚ ስለ ዝኾነ ኢና ኣብ ሃገርና ድኻ ኢና ኣቢልና ኢና ቁሩብ ሕጂ ንምዕበል ንህሉ እምበሪ ንሱ ብደይገድስ ግን ድኽነትና ዘብልን ግን ፀገም ኣይምፃኣልናን ብሰላም ንነብር ተሓባቢርና ንነብር ጋግ ድማ ክፍጠር ደይከኣለ እዚ መንነት እዚ ሓላል መንነት ስለዝኾነ ንግብፂ ኣይሽየጥ ንኢትዮጵያ ኣይልወጥ ኤርትራዊ ደም ዝሓለፎ ኤርትራዊ ሓላል ዝተቀበሉ ስለዝኾነ ዘለዓለማዊ እዚ መንነት እዚ ኤርትራዊ መንነትና ምስ ዝሓለፉን ብሕጂ ዝመፁን ወለዶ ዘራኽበና ዕትብቲ እዩ ኤርትራዊ ሃገራዊ መንነት ንህይወት ልዕሊ ምንባር ትርጉም ዝህብ ሓይሊ እዩ ኤርትራዊ ሃገራዊ መንነት ብምንታይ ይልለ ናትና እምበር ናተይ ዘይብል ንዓና እምበር ንዓይ ዘይወፆ ንሕና እምበር ኣነ ዘይብል ስለዝኾነ እዩ ኤርትራዊ መንነት ብባህሉ ንውልቃዊ መንነት ኣብ ሓበራዊ መንነት ዘግዝእ ዱልዱል ሃገራዊ መንነት እዩ ኤርትራዊ መንነት ሕጂ ሓደ ጽባሕ ካልእ ዝኸውን ነፋሒታዊ መንነት ኣይኮነ እዚ ንጹር ዕላማ እንታይ ኮን ይብልን ኢሉ ንሓቂ ክሳዱ ካብ ምሃብ ድሕር ዘይብል መንነት እዩ ንጎረባብቱ በጃ ጽቡቕ ክፉእ ዘይምነ ሓላል መንነት እዩ
ورن قربا بتطعمهم لنفس الحسم هاجراو مننتي زحبن رأسها زيدنن ورك أو منن كبرتاتن رأين زونن مننت زي بصفروز ترنعه مننت مبر بسامبون زرات دو زبلوه مننت هيكونن حسم تتصاويرو زدنفع مبر تمنيت زمصو هيكونن صقمن حسمن كم بحوز حلف ورقي زخلعون زصريون مننتي إرتراو مننت أب صبوق تاريخ مبر أب صوا يستمسرت مننتون هيكونن إذا مننت زي أب حيل عقم مبر أب دخام صلاة زي مركز حلال مننتي إذا مننت زي نعلم بمنصر مخسبن كساران زي كون زرياس بحباو ربحان أبيت زري أبرسو متممان زلوا دول مننتي إذا هاجراو مننت زي أمسس أي عليتن دمن عزمن زي كونه أبسرح متكلن علامان زولد زعب مننتي بإرتراو مننت محبان مالتك نايكال أوت مننت من عق ويمكن سابا يكونه نمنت كالوت العقم بسايبل نخالوت كأسقود لي زيبل كبر مننتي نمنت متكلن علامنا بحق رتعن فتحن استمر كوسن خونلو يسعتنبر سبات كريلو يلو ككم نفاسو زوزاوز مدينة يكون عبدو صبيرنا نحد زبن عنزا قلسنا نمننتنا نزا خبرنا مرور بلينا بنسنتنا اي دمرات كرتتي سدتي قدلي مننت تسهرينا ده وحبتني الله فقد هاجر رسناتني لنا بتحيال لح الزكاء الجرنا نزا مننت نزا خبرنا خي مننت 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 أتوم سوا